His popular blog gets 2 million. Atomic Habits. Atomic Habits. Atomic Habits. Atomic Habits. ብዙሓት ሰባት ብዛዕባ ዛ መጽሓፍ ይዛረቡ እዮም ገሊኦም ኣብዚ ምድብ ካብ ዝተጻሕፉ መጽሓፍቲ እታ ቀዳመይቲ ይብሉ ገሊኦም ድማ ገና ዘይተወረየላ ግን ናብ ዘመናት ክትሰጋገር እትኽእል መጽሓፍ ይብሉዋ ገለውን ካብታ መጽሓፍ ንላዕሊ እቲ ዘሎ ናይ ብዙሕ ዓመታት መጽናዕታዊ ውጽኢት ይብሉ እዛ መጽሓፍ ካብ ትጽሓፍ ዋላ እኳ ውሕድ ዓመታት ይኹን ግን ናይ ብሚልዮናት ዝቑጸሩ ሰባት ህይወት እንዳቐየረት እያ ዘላ ልማድ ማለት ንናይ ቀደም ድሌትካ ዘመናዊ መልሲዩ ናይ ዝኾነ ሰብ ውጽኢት ዝልካዕ ኣብ ዝኾነ እዋን ዘርእዮ ውጽኢት ዘይኮነስ ሒዝዎ ብዝኸደ መጠንን ከዕብዮም ይኽኣሉ እዩ ጅማሪኦም ብዘየገድስ ንኣሽቱ ነገራት መኣዝንካ ናይ ምልዋጥ ዓቕሚ ኣለዎም ብዝብል ኣባሃህላ ትፍለጥ እዛ መጽሓፍ ስለምንታይ ንደልዮም ነገራት ዝበዝሕ እዋን ከበድቲ ዝኾኑ ጀሚርና ስለምንታይ ነቋርጽ ሃቢት ወይ ልማድ እንታይ ማለት እዩ ብኸመይ ይፍጠር ንምንታይ ይፍጠር ዝብሉ ሓሳባት የበጋግስ እዛ መጽሓፍ ከም ትፈትዋ እርግጠኛ እየ ተኸታተልዋ ስለዚ ሎሚ ብዛዕባ ዛና ኣተሓሳስባን ንመዓልታዊ ምንቅስቓስን ትቕይር መጽሓፍ ክንርኢ ኢና ንሳ ድማ ብጄምስ ክሌር ዝተጻሕፈት አቶሚክ ሃቢትስ እያ እዛ መጽሓፍ እዚኣ ውጽኢት ህይወትና ውጽኢት ናይቶም መዓልታዊ እንገብሮም ንኣሽቱ ተግባራት እኩብ እንተዘይኮይኑ ካልእ ከም ዘይኮነ እያ ተረድኣና ሎሚ ግዜ ወሲድና ነዛ መጽሓፍ እዚኣ ከም መወከሲ ወሲድና ከመይ ጌርና ንህይወትና ብሓደ ሚእታዊ ጥራይ እናመሓየሽና ናብ ዓብ ዓወት ከም እነምርሕ ብዝርዝር ክንሪኦ ኣብዛ መጽሓፍ ኣሎ ቅድሚ ኩሉ ግን ሓደ ነገር ክንርዳእ ኣለና አቶሚክ ማለት ኣዝያ ንእሽቶ ክትፍለጥ ዘይትኽእል ግን ድማ መበገሻ ዓቢ ሓይልን ጉልበትን ማለት እያ ልምዲ ድማ ብተደጋጋሚ እንገብሮ ተግባር እዩ ስለዚ አቶሚክ ሃቢትስ ማለት እቶም መዓልታዊ እንገብሮም ንኣሽቱ ስጉምትታት ብሓባር ኮይኖም ዓቢ ለውጢ ዘምጽእሉ መስርሕ ማለት እዩ ጄምስ ክሌር ኣብዛ መጽሓፍ ሓደ ዓቢ ምስጢር ይነግረና መዓልታዊ ብሓደ ሚእታዊ ጥራይ እንተተመሓይሽና ኣብ መወዳእታ ዓመት ካብቲ ዝነበርናዮ ብ37 ዕጽፊ ክንመሓየሽ ንኽእል ኢና እዚ ማለት ሎሚ እትገብራ ንእሽቶ ለውጢ ጽባሕ ኣይትረኣይን ትኸውን ግን ድማ እቲ ምስ ግዜ ዝውህለ ረብሓ ኮምፓውንዲንግ ኢፌክት ኣዝዩ ዘገርም እዩ ብዙሕ ግዜ ዓቢ ለውጢ ንምምጻእ ዓቢ ስጉምቲ ዘድልየና ይመስለና ክብደት ክንቅንስ ምስ እንደሊ ንሰዓታት ክንጎይ ብዙሕ ገንዘብ ክህልወና ምስ እንደሊ ብሓንሳብ ክንህብትም ንሓልም ግን ሓቂ ለውጢ ዝመጽእ ካብቲ መዓልታዊ እንገብሮ ሓደ ሚእታዊት ለውጢ እዩ በኣንጻሩ ድማ መዓልታዊ ብሓደ ሚእታዊት እንተጎዲልና ውጽኢትና ናብ ባዶ ይጸጋጋ እዚ ማለት ለውጢ ብሓንሳብ ዝመጽእ ተኣምር ዘይኮነስ ውጽኢት ናይቲ ዘይተሓለለ ንእሽቶ ጻዕሪ እዩ ሓደ ካብቲ ንብዙሓት ሰባት ተስፋ ዝቁርጽ ነገር ፕላቲ ኦፍ ላተንት ፖቴንሻል ወይ እቲ ተሓቢኡ ዝጸንሕ ዓቕሚ እዩ ሓደ በረድ ኣብ ዘለዎ ክፍሊ ሙቐት ካብ 25 ዲግሪ ናብ 31 ዲግሪ እንተደይቡ እቲ በረድ ኣይመከኽን እዩ ለውጢ ኣይርአን ግን ካብ 31 ናብ 32 ዲግሪ ምስ ደየበ እቲ በረድ ምምካኽ ይጅምር እቲ ሓንቲ ዲግሪ ጥራያ ለውጢ ኣምጽኣታ ማለት ድዩ እሱ ይኮነን እቲ ዝሓለፈ ጻዕሪ ኩሉ ተደሚሩ እዩ ነቲ ውጽኢት ዘምጽኦ ኣብ ህይወትና እውን ከምኡ እዩ ንኣዋርሕ ስፖርት ንሰርሕ ሞ ለውጢ ኣይርአን ንኣዋርሕ ንምሃር ሞ ዝኾነ ነገር ዝተቐየረ ኣይመስልን ኣብዚ መብዛሕትኡ ሰብ ተስፋ ዝቆርጽ ግን እቲ ጻዕርና ኣይባኽንን ዝውህለል እዩ ዘሎ ኮንሲስተንሲ እንተሃሊና ማለት ቀጻልነት ሓደ መዓልቲ እቲ ለውጢ ብግልጽ ክርአ ይብል ብዛዕባ ሸቶታት ክንዛረብ ከለና ጄምስ ክሌር ሓደ ሓድሽ ሓሳብ እዩ ዘቕርብ ሸቶታትካ ምርሳዕ ኣብ ክንድኡ ግን ኣብ ሲስተም ወይ መስርሕ ከተተኩር ይመኽረና ሸቶታት ብዛዕባ ተትረኽቦ እትደሊ ውጽኢት እዮም ሲስተም ወይ መስርሕ ግን ብዛዕባ እቲ ናብቲ ውጽኢት ዝወስደካ መስርሕ እዩ ዝዕወቱን ዘይዕወቱን ይብል ንሱ ሓደ ዓይነት ሸቶ ክህልዎም ይኽእል እዩ ንኣብነት ኩሎም ተቐዳደምቲ ቀዳማይ ክወጽኦም ዝደልዩ እቲ ፍልልይ ዝመጽእ ግን ካብቲ ዝጥቀሙሉ ሲስተም እዩ ስለዚ ሸቶ ንምውቃዕ ኣይትጨነቕ ኣብቲ መዓልታዊ እትገብሮ ንእሽቶ ለውጢ ጥራይ ኣተኩር ይብል ሸቶታት ንግዜያዊ ለውጢ ጥራዮም ዝጠቕሙ ሲስተም ግን ንነዊሕ እዋን ዝቕጽል ዕቤት ዘምጽእ ይብል ካልእ ዓቢ ነጥቢ ለውጢ ካብ መንነት ክጅምር ከም ዘለዎ ይዝገልጽ ሰለስተ ደረጃታት ናይ ለውጢ ኣለዉ ይብል ንሶም ውጽኢት ምቕያር መስርሕ ምቕያር ከምኡን መንነት ምቕያር ይብል መብዛሕትኡ ሰብ ካብ ውጽኢት እዩ ዝጅምር ክብደት ክቕንስ ኣለኒ ይብል እዚ ግን ብዙሕ ኣይጸንሕን እዩ እቲ ናይ ሓቂ ለውጢ ካብ መንነት እዩ ዝጅምር ሓደ ሰብ ሽጋራ ምስታይ ክሓድግ እንተደልዩ እሞ ሰብ ሽጋራ ክህቦ ከሎ ኣይፋለይን ከሓድጋ እጽዕር ኣለኹ እንተኢሉ ገና መንነቱ ከም ሰታይ ሽጋራ ይዝርዮ ዘሎ በኣንጻሩ ግን ኣነ ሰታይ ሽጋራ ኣይኮንኩን እንተኢሉ
ለውጢ ካብ ውሽጡ ካብ መንነቱ ይጀሚሩ ልምድታትና መንነትና እዮም ዝቆርጹ መዓልታዊ እተንብብ እንትኾንካ ንርእስኻ ከም ኣንባባይ ክትቆጽራ ትጅምር መዓልታዊ ስፖርት ሰርሕ እንትኾንካ መንነትካ ናብ ስፖርተኛ ይቕየር እቲ ስራሕ ነቲ ሸቶ ንምውቃዕ ዘይኮነስ እቲ ክትኮኖ እትደሊ ሰብ ንምዃን እውን ኣለዎ ይብል ነፍሲ ወከፍ እትገብሮ ንእሽቶ ተግባር ነቲ ክትኮኖ እትደሊ መንነት ከም መምረፂ ድምፂ ቮት እዩ ሕጂ ድማ ናብቶም 4 ሕግታት ናይ ለውጢ ክንሰግር ኢና እዚኦም ዝኾነ ልምዲ ንምትካል ወይ ንምግዳፍ ዝሕግዙና መሰረታዊ መሳርሒታት እዮም ቀዳማይ ሕጊ ግልጽ ግበሮ ይብል ብዙሕ ግዜ ልምዲ ዘይንጅምረሉ ምኽንያት ድሌት ስለ ዘይብልና ዘይኮነስ ግልጽ ዝኾነ መደብ ስለ ዘይብልና ይብል ጽባሕ ስፖርት ክሰርሕ ምባል እኹል ኣይኮነን ኣብ ክንድኡ ጽባሕ ንጎሳ 7 ኣብ ከምዚ ቦታ ን20 ደቂቕ ስፖርት ክሰርሕ ክንብል ኣለና እዚ ኢምፕሊሜንቴሽን ኢንቴንሽንስ ይበሃል ሓደ ልምዲ ንምትካል ድማ ሃቢት ስታኪን ወይ ምድራብ ልምድታት ክንጥቀም ንኽእል ኢና እዚ ማለት ድሕሪ ሓደ ድሮ እትገብሮ ልምዲ ነቲ ሓድሽ ልምዲ ምትእስሳር ማለት እዩ ንኣብነት ቡን ምሰተኹ ን5 ደቂቕ ከንብብ ምባል ይከኣል ከምኡውን ከባቢኻ ነቲ ልምዲ ንኽሕግዘካ ግበሮ ማይ ክትሰቲ እንተደሊኻ ማይ ኣብ ኩሉ ኹርናዕ ገዛኻ ኣቐምጦ ዓይንኻ ዝረኣዮ ነገር ኣእምሮኻ ክገብሮ ይድርኽ እዩ ካልኣይ ሕጊ ማራኺ ግበሮ እዩ ዝብል ሓደ ነገር ብዝያዳ ዝስሕበና እንተኾይኑ ንምትግባሩ ዝቐለለ ይኸውን ኣእምሮና ዶፓሚን ዝበሃል ኬሚካል ምስ ዝፍኖዩ ሓደ ነገር ክገብር ዝድረኽ እቲ ዘገርም ድማ ዶፓሚን ዝፍኖ ነቲ ዓስቢ ምስ ረኸብናዮ ጥራይ ዘይኮነስ ነቲ ዓስቢ ክንረክብ ከም ዝኾንና ክንጽበ ከለና እውን እዩ ስለዚ ቴምፕቴሽን ባንድሊን ዝበሃል ሜላ ክንጥቀም ንኽእል ኢና እዚ ማለት ነቲ ክትገብሮ ዘለካ ነገር ምስቲ ክትገብሮ እትፈትዎ ተግባር ምትእስሳር ማለት እዩ ንኣብነት ስፖርት እናሰራሕካ ጥራይ እትፈትዎ ቪድዮ ምርኣይ ብዘይካዚ ምስቶም ንስኻ ክትኮኖ እትደሊ ልምዲ ዘለዎም ሰባት ምሕባር ዓቢ ጽልዋ ኣለዎ ሰባት ማሕበራዊ ፍጡራት ስለ ዝኾንና ነቲ ኣብ ከባቢና ዘሎ ልምዲ ንምትግባር ዝያዳ ንድረኽ ኢና ኣብ ከባቢኻ ዘለው ሰባት ዘንብቡ እንተኾይኖም ንስኻ እውን ኣንባባይ ምዃን ከም ንቡር ነገር ክትቆጽሮ ኢኻ ሳልሳይ ሕጊ ቀሊል ግበሮ ዝብል እዩ ብዙሕ ግዜ ዓቢ ለውጢ ንምምጻእ بحساب كنقوي نتسعر مو ندكم جيمس كلير جن أبكند أبت سيستم مالت أبت مسرح مدقق جام كنا تفكري مخرنا حدا لمدي تصبق قينا أبت subconscious mind نختكل بتدقق جامي كنقبر لنا نزل مقبار دما تتقبر قليل كخونا له ناكل التدقيق حقي خنتكم نخلينا زخون حدش لمدي خجمر كلخا نمتقبره خاب كل التدقيق نتحت زوسد كخونا له نابنت مصحف منباب انت دليخا معناتها حدا قص راي بمنباب جمرو اتعلاما نتتكبر مجماري حسب مسجمر كايو نتتصبق لمدن مقصل زياده تخولو لك كبابي خون انقفات زي بلو غبرو نابنت نصبحيتو سبورت خسرح انت دليخا كداونت سبورت خا قراريبكا اقومو طيبل نتخت غبرو زي تدل حما لمد دما كبيد وي انقفات زلو غبرو رابعي حقي رغبت زهب غبرو زبلي سونتنا نتقصبتها وعسب وي دس زبل سمعيت زهبو تغبارات دغاغي مخ غبرو يدليو حما لمدታት مبزحتو غزي قصبتاو عقبت يهبونايم ግን ነዊሕ እዋን ጸንሕ ጉድኣት የምጽኡ ጽቡቕ ልምድታት ግን ሎሚ ይኸብዱና ግን ነዊሕ እዋን ጸንሕ ረብሓ ይህቡና ስለዚ ሓደ ጽቡቕ ልምዲ ምስ ገበርካ ንርእስኻ ንእሽቶ ዓስበሃባ እዚ ድማ ኣእምሮኻ ነቲ ተግባር ምስ ጽቡቕ ስምዒት ንኸተኣሳስሮ ይሕግዞ ንኣብነት መዓልታዊ ስፖርት ምስ ስራሕካ ኣብቲ ካላንደርካ ምልክት ግበር እቲ ምልክት ምግባር ንባዕሉ ናይ ስራሕካ ውጽኢት ስለ ዘርእየካ ዓቢ ዕግበት ይህበካ ሓደ መዓልቲ እንተ ኣምሊጡካ ግን ተስፋ ይትቆረጽ never miss twice ወይ ክልተ ግዜ ኣይተሕልፎ ዝብል ሕጊ ተጠቐም ሓደ ግዜ ምሕላፍ ጌጋ እዩ ክልተ ግዜ ምሕላፍ ግን መጀመርታ ናይ ሓድሽ ሕማቕ ልምዲ ይብል እዛ መጽሓፍ ብዛዕባ ዘ ጎልዲሎክስ ሩል ወንት ዛረብያ እዚ ማለት ሓደ ተግባር ኣዝዩ ከቢድ እንተኾይኑ ተስፋ ንቆርጽ ኣዝዩ ቀሊል እንተኾይኑ ድማ ይስልችወና ስለዚ ሓደ ልምዲ ማእከላይ ማለት ካብቲ ዘለናዮ ዓቕሚ ቁሩብ ዝለዓለ ክኸውን ኣለዎ እዚ ድማ ንኣእምሮና ንኽነቓቕሕን ንኽጽልን ይሕግዞ ኣብ መወዳእታ እዛ መጽሓፍ atomic habits ዝመሃረትና ነገር እንተሃልዩ ህይወትና በሓደ ዓቢ ፍጻመ ዘይኮነስ በቶም መዓልታዊ እንወስዶም ኣሽሓት ንኣሽቱ ውሳነታት እትቕረጽ ሸቶታትካ ክትዕወተሎም እንተደሊኻ ኣብቲ ስርዓት ማለት ኣብቲ ሲስተም ኣተኩር መንነትካ ቀይር ንኣሽቱ ስጉምትታት ምጅማር ከባቢኻ ድማ ንዓኻ ንኽሕግዘካ ጌርካ ኣዳልዎ ይብለና
لو ما اتجمرا حنت مئتاويت وي 1% لوطي صباح مننتك ክትቅይር ያ ለውጢ በሐንሳብ አይመጽእኒ ግን ብርግጽ ይመጽእ ይብለና ስለዚህ እዛ መጽሐፍ ዚኣ ናይ ብዙሓት ሰባት አተሓሳስባ ቀይራቶ ያ ንስኹም ከሎሙ ከጅምሮ እትኽእሉ ሓደ ንእሽ ሓድሽ ልምዲ እንታይ እዩ ወይ ድማ ክትሓድጎ እደልዩ ሕማቕ ልምዲ ኣብ ኮመንት ጻሕፉለይ እዛ ቪድዮ ትምህርቲ ባትኩም ክትከውን ተስፋ እገብር ንኻልእ ሰብ ክጠቅም ትኽእል ያ እንተኢልኩም ሼር ግበርዋ መቐጻሊ ብተመሳሳሊ ትሕዝቶታት ሳምንረኸብ ሰሰናዩ